بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. ما شاء الله، تبارك الله، الحمد لله، ረቢ ኣብቂዕና شهر رمضان المبارك ኣርኪብናዮ። سبحان الله، እዚ ኩሉ ሰብ ኣብዚ ዓመት ዝሓለፈ፣ እዚ ኩሉ ሰብ ዝሞተ፣ ንሕና ጌና ኣለኩም፣ ግዜ ኣለኩም፣ ረመዳን ክተርክቡ ኢኹም ኢልና رب العالمين ኣርኪብናዮ። والحمد لله على ما من به علينا من بلوغ شهر رمضان المبارك. ብዘየገድስ፣ ቅድም ድኾነ ጋሻ ክመጸካ ከሎ ከመይ ጌርካ ኢኻ ትቕበሎ ኢልና ንሓትት። طبعا ድኾነ ኮይኑ ሰብ፣ يعني ኣስላማይ ብሕልፊ ጋሻ ክመጾ ከሎ ብዝበለጸ ኣቀባብላ እዩ ዝቕበሎ። بالحفاوة والإكرام፣ እንዳተሓጎስካ እንዳበልካ ኢኻ ትቕበሎ። ሕጂ እዚ ጋሻ መጺእና ዘሎ ከም ድኾነ ጋሻ ኣይኮነን፣ ፍልይ ዝበለ ጋሻ እዩ። እዚ ጋሻ እዚ ድማኒ ኣብ ዓመት ዓመት ሓንቲ ሻዕ ይመጽእ። ክመጽእ ከሎ ድማኒ ሓንቲ ወርሒ ገይሩ ምሳና ይኸይድ። ብምሒር ምፍታውና ነዚ ጋሻ እዚ ድማኒ ጽቡቕ ኣቀባብላ ክንቅበሎ እዩ ዝግባና። ዳኢመን እቲ ጋሻ ዝመጸካ ከከምቲ መቃም ናቱ ኢኻ ትቕበሎ። ኣቦኻ ኣዴኻ ክመጹ ከለዉ ክትቅበሎም ከለኻን ሓወቦኻን ደቂ ሓወቦኻን ክመጹ ከለዉ ክትቅበሎም ከለኻ ሓደ ክኸውን ኣይክእልን እዩ። ስለዚ እቲ ፍትዋት፣ እቲ ፍቕሪ ኣብ መንጎኻን ኣብ መንጎ እቲ ጋሻ ዝመጸካ ዘሎን ዝለዓለ ክኸውን ከሎ ብዝለዓለ ኣቀባብላ ጌርካ ትቕበሎ። እሞ ሕጂ እዚ ጋሻ ዝመጽእ ዘሎ ስኒ ከመይ ጌርና ኢና ክንቅበሎ? እወ እቲ ጋሻ ኣትዩ እዩ። ምስ ኣተውኸ ከመይ ጌርና ኢና ክንቅበሎ? እወ ሕጂ ንሕና ኩላህና እንታይ ኢና ተቐሪብና ዘለና? ብብልዒ ብምስታይ ኢና ተቐሪብና ዘለና። ላኪን እቲ ጋሻ ዝመጸካ ንኽበልዕን ንኽሰትይን ጥራሕ ድዩ መጺኡ ዘሎ? ወላ ካብኡ ዝለዓለ ጉዳይ ኣለዎ? ሕጂ ኣብ ናይ ሰብ እንድሕር ሓሲብናዮ፣ ጋሻይ ክመጽእ ከሎ ናብ ገዛ እንድሕር ብልዒ ስንድው ከብለሉ ኮይነ፣ እቲ ዓሲር ናቱ ስንድው ከብለሉ ተኾይነ፣ እንድሕር ገጸይ ናብ ካልእ ሓሳብ እንድሕር ኮይኑ፣ እንድሕር ተጸዊገ ኮይነ፣ ደስ ክብሎ እዩ ነቲ ጋሻ? ሕሰብዋ እስኪ ንስኻትኩም ቁሩብተይ። ደስ ዶ ብሎ? ስለዚ ወላ ብልዒ ተደይምጽኻሉ፣ ወላ ብልዒ ተደይምጽኻሉ፣ ወላ ብስተይ እንድሕር ደይምጽኻሉ ስኒ፣ እንድሕር ብጽቡቕ ኣቀባብላ ተቐቢልካዮ፣ እንዳሰሓቕካ፣ እንዳተሓጎስካ፣ ክዛረብካ ከሎ እወ ኣብሽር እንዳበልካ፣ ዝኾነ ሕቶ ክሓተካ ከሎ እወ ኣብሽር ከምዚ እዩ መልሲ እንዳበልካ፣ እቶም ደቅኻ ከምኡ ኢሎም ክቕበልዎ ከለዉ ብጣዕሚ ሓጎስ ይስምዖ። እዚ ኣብ ናይ ሰብ ኢና ንዛረብ ዘለና። እዚ ጋሻና እዚ ድማኒ ከምቲ ልምዲ ኣብ ናይ ዓለም الإسلامي ዘሎ ሕጂ እወ ንቕበሎ ኢና፣ ንቕበሎ ኢና፣ ንሕጎስ ኢና፣ ንስሕቕ ኢና፣ ብጣዕሚ ኢና ንሕጎስ። ግን እቲ ዘሕዝን እንታይ ኮይኑ፣ እቲ ኣቀባብላና ስኒ ምስ ብልዕን ምስ ምስታይን ዝተኣሳሰረ ኮይኑ። ስለዚ ገሊኡ ሰብ እንድሕር ዝኣክል ብልዒ እንድሕር ደየምጸአ፣ ዝኣክል ስተይ እንድሕር ደየምጸአ፣ ዝኣክል ናይ ረመዳን እንድሕር ደየምጸአ፣ ከምዚ ሓዘን ይስምዖ ኣብ ልቡ። እሱ ዲኻ ብኡ ጌርካ ዲኻ ትቅበሎ ነቲ ወርሒ ረመዳን? ላ፣ ወርሒ ረመዳን ከምኡ ጌርካ ኣይኮነን ዝቕበል። ትቅበሎ ከለኻ መጀመርታ ኣቀባብላ፣ ምዕሩግ ኣቀባብላ ምእንታን ክኸውን ብጣዕሚ ክትሕጎስ ኣለካ። ጠይብ፣ ንምንታይ ኢና ንሕጎስ? እንታይ ዝመስል ሓጎስ እዩ? እታ ሹርባ ክንሰትያ ስለ ዝኾና ዲና? ሳምቡሳ ክንበልዕ ስለ ዝኾና ዲና? እቲ ኣኼባ ንእከቦ ሓፋሽ ኣኼባ ወይ እቲ ስድራ ቤት ዝእከበሉ እሱ ድዩ ዘሐጉሰና ዘሎ? ወላ እንታይ እዩ ዘሐጉሰና ዘሎ? رب العالمين እንታይ ይብለና? قل بفضل الله وبرحمته فبذلك فليفرحوا هو خير مما يجمعون። ክትሕጎስ ከለኻ እቲ ምእንቱ ኢልካ ትሕጎስ እንታይ ከም ምዃኑ ቅድም ክፍለጥ ኣለዎ። እዚ ረመዳን እዚ ንምንታይ እዩ መፂኡ ዘሎ? ንምንታይ እዩ ረብል ዓለሚን ፈሪድልና ዘሎ? يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون። ንምንታይ እዩ ፈሪድዎ ዘሎ? እው ፈሪድዎ ዘሎ ረብል ዓለሚን ምእንትን ስንቂ ዝዓበየን ዝበዝሐን ዝገዘፈን ስንቂ ክንወስድ ምእንታን ኢሉ ረብል ዓለሚን እዚ ረመዳን እዚ ፈሪድልና ኣሎ ማለት እዩ። يا أيها الذين آمنوا كتب عليكم الصيام كما كتب على الذين من قبلكم። ከጥምየኩም ደልዩ ኣይኮነን፣ ከጽምኣኩም ደልዩ ኣይኮነን፣ ክትበልዑ ኣይኮነን፣ ክትሰትዩ ኣይኮነን፣ ከተዕልሉ ኣይኮነን፣ ክትጻወቱ ኣይኮነን፣ ግዜ ክተጥፍኡ ኣይኮነን። لعلكم تتقون። እሞ ከመይ ጌርና ክንቅበሎ ኢና? እንታይ ኢና ሕጂ፣ እንታይ ኢና ክንገብር ዘለና? ቀዳማይ ነገር ክንሕጎስ ኣለና። እቲ ሓጎስና ምስ ምንታይ ተኣሳሰረ እዩ? እወ፣ እቲ ሓጎስና፣ እወ፣ ሊኣኑ ጾም ኣለዎ። እዚ ጾም ድማ ዓቢ ኣጅሪ ኣለዎ። ካልኣይ ድማ ቅያመ ሌል ኣለዎ፣ ሰላት ተራዊሕ፣ ሰላት ተሃጁድ ኣለዎ። ሰደቃ ብዙሕ ከነውፅእ ኢና እንሻ ኣላህ። ቁርኣን ብዙሕ ክንቀርእ ኢና። شهر رمضان الذي أنزل فيه القرآن። ክንደይ እዚ ስለ ዘሎ ደኣልና ንሕጎስ ዘለና እምበሪ፣ እቲ ሓጎስና ምስ ብልዕን ምስ፣ ስለዚ ኣነ ከም ርእይቶ፣ ያዕኒ፣ ንመጀመርታ ዋላ እዛ ረመዳን እዚኣ ንጀምራ፣ ኣብ ብልዒ፣ ኣብ ምስታይ ብዙሕ ኣይነብል፣ ኣይንጸጋዕ። እቲ ሓይልና ኩሉ ናብዚ ጉዳይ ዝበልናዮ ኣብኡታት ይኹን። ስለዚ ሰይድና መሓመድ ዓለይሂ ሰላቱ ወሰላም እንታይ ይብሎም ነይሮም? ይብሽርዎም ነይሮም። ተሓጒሶምሲ ነቶም ሰሓባ እውን ይብሽሩ። ንሕና እውን ወላ እውን ኩሉ ዓለም ፈሊጡ ከሎ ረመዳን ከም ተኣተወ፣ እወ ክንብሽረኩም፣ ማሻኣላ ረመዳን ሎማዓንቲ እዩ፣ እንታይ ኢልካ ክትዛረብ እውን፣ እዚ ብገዛእ ነብሱ እውን እዚ ሓደ ካብቲ ጽቡቕ ኣቀባብላ ናይ ሻህር ረመዳን ኣልሙባረክ። ስለዚ ሰይድና መሓመድ ዓለይሂ ሰላቱ ወሰላም እንታይ ይብሉ ነይሮም? قد جاءكم شهر رمضان شهر مبارك كتب الله عليكم صيامه። እወ፣ ርኢኻ ሕጂ እቲ ብሽራት ምስ ብልዒ ኮነ ወላ ምስ ምስታይ ኮነ፣ ኣስን ከምኡ ዝብል ቃል የለን። እቲ ቃል ኩሉ ክትጾሙ፣ ክትጾሙ ከለኹም ከማን ዳሕራይ እንሻኣላህ ኣብ ዝመጽእ ዘሎ ክንገልጾ ኢና ጸቢቕና። እንታይ እዩ እቲ ጾም ካባና ዝደልዮ ዘሎ ረብል ዓለሚን፣ ንሱ ክንገልጾ ኢና። ስለዚ እወ ንሕጎስ፣ ንብሽሮም ነሕዋትና፣ ነቶም ደቂሶም ዘለዉ ተስኡ ንብሎም፣ ረመዳን እዩ ሎማዓንቲ፣ ጽባሕ እዩ ረመዳን እንዳበልና፣ ኣብ ልዕሊኡ ድማኒ፣ ዋላ ሓንቲ ዘሸግር ኣይኮነን። ረመዳን ሙባረክ፣ ኩሉ ዓም ወኣንቱም ብኼር ተበልና ዋላ ሓንቲ ዘሸግር፣ ሊኣኑ እቲ ሓጎስ ካብ መዓሙቕ ልብና ዝነቐለ ከም ዝኣመሰለ ቃል ክንዛረብ ኣፍቂድልና ማለት እዩ። ነዚ ጋሻ እዚ ምእንትን ብሓቂ ኢክራም ክንገብረሉ፣ ምእንትን ከነሐጉሶ ምእንታን፣ ነቲ ምእንትኡ ኢሉ ጉዳይ ሒዙ እዩ መፂኡ ዘሎ እዚ ጋሻ እዚ። ምእንቲ እዚ ጉዳይ እዚ ክፍፅም ኢሉ ስለ ዝመፀ ድማ ኣብኡ ኣብዚ ጉዳይ እዚ ክንሕጉሶ ኣለና። እንታይ እዩ እዚ ጉዳይ እዚ? እንታይ እዩ ተማሊኡ ዘሎ? ኩላና ንፈልጦ ኢና። ክንፀውም፣ ክንሰግድ፣ ክንዕገስ፣ ሰብሪ ክንገብር፣ እዚ ረመዳን ክውዳእ ከሎ፣ እቲ ጋሻና ክወፅእ ከሎ፣ ዝኣክል ስንቂ ካብኡ፣ ስንቂ ናይ ተቕዋ፣ ስንቂ ናይ ኣኺራ፣ ስንቂ ናብ ጀና ዘእቱ ሒዝና ክነብል። ፍዕለን እንድሕር ኢክራም ደሊና ነዚ ጋሻ እዚ፣ ናብዚታት ክንሓስብ ኣለና። ስለዚ ካብቲ ጽቡቕ ዝገብሮ ዝነበሩ እቶም ቅድሜና ዝነበሩ፣ ኣብዚ ከም ዝኣመሰለ ወርሒ ዳርጋ ገሊኦም እቲ ድኳኖም ከማን ይዓጽውዎ ነይሮም። ምንታይ እዩ? ጋሻ ክቕበሉ ምንታይ? እወ፣ ግድን ድዩ ስራሕና ክንገድፍ? ግድን ድዩ ታሽሙ ድኳንና ክንዓጹ? ግድን ኣይኮነን። ግን እዚኣቶም ብምሒር ምፍታዎም ነዚ ጋሻ እዚ፣ እቲ ድኳኖም ከማን ይዓጽውዎ ነይሮም። እዚ ረመዳን እዚ ላ ናይ ገንዘብ ኣየድልየኒ፣ ዋላ ናይ ታሽሙ የድልየኒ። ዝኣክል ኣለኒ ነዚ ወርሒ ዘሕልፍ፣ ግን ነዚ ጋሻ ይጽበዮ ክቕበሎ እየ። ሶ፣ ሽዑ እንታይ ይገብሩ ነይሮም? ቁርኣኖም ይቐርኡ ነይሮም። ቁርኣኖም፣ ያዕኒ፣ እቲ ኣቀራርኣ ከማን ይገርመካ እዩ፣ ከመይ ገይሮም ዝቐርዎ ነይሮም። እቲ ኣጅዛእ ዝቐርዎ ዝነበሩ ኣብ መዓልቲ ስኒ ዘብለካ፣ ሓንሳ ሓንሳ የሰንብደካ እዩ። ብምሒር እቲ ምፍታዎም ነዚ ጋሻ እዚ። ኣብ ብልዒ ብዙሕ ኣይቃለሱን እዮም ነይሮም። ስለዚ እንድሕር ኣስተውዒልና፣ ገሊኡ ሰብ ኣብ ረመዳን እቲ ሚዛኑ ይውስኽ። ብሰንኪ ምንታይ እዩ እዚ? ብሰንኪ እቲ ምእንትኡ ኢሉ ዝመጽእ እዚ ጋሻና ገዲፍና ናብ ካልእ ስለ ስለዚ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? "من كان يؤمن بالله واليوم الآخر فليكرم ضيفه." فليكرم ضيفه። እምበኣር ነዚ ጋሻና እዚ ኢክራም ክንገብረሉ እንተኾይንና፣ እዚ እቲ ኢክራም፣ ሓቂ ኢክራም እዚ እዩ። ኣጻውማና ጽፉፍ ክኸውን ኣለዎ። ኣሰጋግዳና ብሉጽ ኣሰጋግዳ ክኸውን ኣለዎ። ኣቀራርኣና ንቁርኣን ዝሓሸን ዝበለጸን ክኸውን ኣለዎ። ኩሉ ማ ከምዚ ኮይኑ፣ እቲ ኢክራም ናይቲ ጋሻና ዝለዓለን ዝበለጸን ክኸውን ማለት እዩ። ሽዑ መን እዩ ዝሕጎስ? ንሕና ክንሕጎስ ኢና። ረብል ዓለሚን ክሕጎሰልና እዩ። እቲ ኣብ መጨረሽታ ድማኒ የውም ኣልቅያማ ድማ ኣጸቢቕና ክንሕጎሰሉ ኢና። ንምንታይ? ከም ብሓቂ ስለ ንጸውም ስለ ዘለና። ስለዚ ነዚ ጋሻና እንድሕር ብሓቂ እንድሕር ከነብሎ ደሊና፣ ኢክራም ክንገብረሉ እንድሕር ደሊና፣ እዚ ዝኣመሰለ ጉዳይ ከነቀራርብ ኣለና። ስለዚ ቅድሚ ረመዳን ወይ እታ መዓልቲ ረመዳን እንታይ ሽሙ መደብ ክንገብር ኣለና፣ በርናመጅ ክንገብር ንወርሒ ዝኣክል። እተን 10 መዓልቲ በርናመጅ ንገብረለን፣ እተን 10 ካልኦት ዘለዋ ድማ ንዓተን ዝኣክል በርናመጅ ንገብረለን። እታ ሳልሰይቲ እንታይ ሽሙ ድማ ብዝያዳ ንዓኣ ዝኸውን ድማ በርናመጅ ንገብረላ። ንምንታይ? እቲ ጋሻና ወከኣነና እንታይ ኢና ንገብር ዘለና? ካብ ጀርዲን ናብ ጀርዲን፣ ሓንሳእ ሓንሳእ ናብ ሩባ ንወስዶ፣ ሓንሳእ ሓንሳእ ናብ ጀርዲን ንወስዶ፣ ሓንሳእ ሓንሳእ ናብ መናፈሻ ንወስዶ፣ ሓንሳእ ሓንሳእ ከምኡታት ከምኡ ኢና ንገብር ዘለና። ላኪን እዚ ጋሻና እዚ ከምዚ ኣመሰለ እዩ እቲ ኢክራም ናቱ ማለት እዩ። ስለዚ እንድሕር ንሕና ከምኡ ንኣምን ኮይንና፣ ከምዚ ኣመሰለ ጉዳይ ቀሪብና ክንጸንሕ ኣለና። ኩልማ እቲ መዓልቲ ናይ ረመዳን ሰጒሙ፣ ኩልማ እቲ ኢክራም ናህና ወሲኹ። ኩልማ እቲ ጋሻና ናብ ምኻድ፣ ኻላስ ናብ ወዳእ ቀሪቡ፣ ኩልማ ዝያዳ ኢክራም ክንገብረሉ። ሊኣኑ ጋሻኻ ብሕልፊ ኣብቲ መጨረሽታ ክኸውን ከሎ፣ ያኒ የዳፋንቐካ እዩ። ንምንታይ? ትፈትዎ ስለ ዝኾንካ። ንሕና ድማኒ ኣብዚ ከምዚ ዝኣመሰለ ግዜ ካብ ረመዳን ዝበልጽ ጋሻ የብልናን። ከምኡ ካብ ኮነ ድማ ንሕና ነዚ ክንቃለሶ ኣለና። ካልኣይ ኣው ሳልሳይ ንረብል ዓለሚን ብጣዕሚ ከነመስግኖ ኣለና። ረብል ዓለሚን ብጣዕሚ ከነመስግኖ ኣለና። ንምንታይ ኢና ነመስግኖ? እወ፣ ሊኣኑ ረብል ዓለሚን ካብዚ ኩሉ ሰብ ሓርዩ ኣጽኒሕና። ቅድሚ ዓመት ፍላን ነይሩ፣ ፍላን፣ እንታይ ቅድሚ ዓመት? ቅድሚ ረመዳን ብክልተ ሰለስተ መዓልቲ ፍላን ፍላን ነይሮም፣ ቀሪብና ኢና እንዳበሉ ከለዉ ግዜኦም ኣኺሉ። ግን ንዓኻ ጌና ኣለካ ኢልካ፣ እስኺ ጌና ኣለኪ ኢልኪ፣ ጸኒሕካ፣ ጸኒሕኪ። ስለዚ ንረብል ዓለሚን ነመስግኖ። ንረብል ዓለሚን ከነመስግኖ ከለና ብሰለስተ ምስጋና ኢና ነመስግኖ። ብመልሓስና نحمد الله ونشكر فضله أن بلغنا، اللهم لك الحمد أن بلغتنا شهر رمضان። ካልኣይ ብልብና፣ እቲ ልብና ነዚ ክስምዓና ኣለዎ። ያኒ ንሕና በሊጽና ማለት ኣይኮናን፣ ግን ረብል ዓለሚን ኼር ስለ ዝደለየልና ኣጽኒሕና። ስለ ዘጽንሓና ድማ እቲ ልብና ነዚ ይስምዖ ማለት። ክስምዓካ ከሎ ረብል ዓለሚን ብልብኻ ተመስግኖ ኣለኻ ማለት እዩ። ብሳልሳይ ድማ ብጀዋርሕና። እዚ ጀዋርሕና እዚ ኩሉ እዚ ብጠቕላላ እዚ ጀዋርሕና ኩሉ በቲ ረብል ዓለሚን ዝፈትዎ መንገዲ ክኸይድ ኣለዎ። እዚ ምስጋና ናይ ጀዋርሕ ይበሃል ማለት እዩ። ከምኡ ተጌርና ብሓቂ ነቲ ጋሻና ጽቡቕ ኣቀባብላ ንቕበሎ ኣለና ማለት እዩ። ብድሕሪኡ ያኒ ዝኣክል ንያ፣ ዝኣክል ዓዚማ ንያ፣ እኑ ነዚ ወርሒ እዚ ስኒ ያኒ በቲ እቶም ሰሓባ ረዲየላሁ ዓንሁም፣ በቲ ሰይድና መሓመድ ዓለይሂ ሰላቱ ወሰላም ገይሮም ዘካይድዎ ዝነበሩ፣ ከምኡ ጌርና ከነካይድ ስኒ ዓዚማ ወንያ ክህልወና ኣሎ። እዚ ኩሉ እዚ እንድሕር ጌርና፣ እዚ ኩሉ እዚ እንድሕር ኣካይድናዮ፣ ብሓቂ ነቲ ጋሻና ጽቡቕ ኣቀባብላ፣ ጽቡቕ ምግያሽ ኣጋይሽና ኣለና ማለት እዩ። ወቲ ወርሕና እቲ ጋሻና ድማ ክሕጎሰልና እዩ ማለት እዩ። ስለዚ ሰይድና መሓመድ ዓለይሂ ሰላቱ ወሰላም من كان يؤمن بالله واليوم الآخر فليكرم ضيفه። نسأل الله لنا ولكم التوفيق والسداد والرشاد. إلى لقاء آخر، والسلام عليكم ورحمة الله وبركاته.